ሰገን ቦ ብ20 ቅርሺ፣ ብ20 ቅርሺ፣ 20፣ 20፣ 20፣ ብ20፣ ብ20፣ ብ20 ድብል ዘለኹ ኢና ቐምጠን እውን ዝሰደድ። ብ20 ቅርሺ ብዚኣ። ምንያ ሓፍተይ ተመንያ ዝሰደደታ ካብ ኢጣልያ። ሳዕድያ ካብ ስዑድያ። ቮሮኒካ ካብ ኣሜሪካ፣ ሪታ ካብ ፍሎሪዳ። ተኽሎም ካብ ስቶክሆልም፣ ኣደይ ነጊሽ ካብ ባንግላዴሽ። ሎሚ ኣስመራ፣ ጽባሕ መንደፈራ። ድሕሪ ጽባሕ ዓዲ ዃላ፣ ድሕሪኻ እውን ሮማ ዓዲ ጥልያን። ቦ ብ20 ቅርሺ ብዚኣ፣ ብ20 ቅርሺ ብዚኣ፣ ቦ ብ20 ቅርሺ ብዚኣ። 20፣ 20፣ ብ20 እየ ዝብል ዘለኹ ዝዓርከይ፣ ብ20 ቅርሺ። 20፣ 20፣ ዊን ግደፋ ዊን ዝሰዳ። ምንያ ሓፍተይ ተመንያ ዝሰደደታ ካብ ኢጣልያ። ሳዕድያ ካብ ስዑድያ። ቮሮኒካ ካብ ኣሜሪካ፣ ሪታ ካብ ፍሎሪዳ። ተኽሎም ካብ ስቶክሆልም፣ ረኽያ ካብ ስዑድ ዓረብያ፣ ከርያ ካብ ኮርያ። ብ20 ቅርሺ ብዚኣ፣ ቦ ብ20 ቅርሺ ብዚኣ፣ ብ20 ቅርሺ ብዚኣ፣ ቦ ብ20 ቅርሺ ብዚኣ መሪስካ። ብ20 ቅርሺ ብዚኣ። ሎሚ ኣስመራ፣ ጽባሕ መንደፈራ። ብ20 ቅርሺ፣ 20፣ 20፣ 20። ሕራይ ዝኸበርኩም ተኸታተልቲ መደብና፣ ሕጂ እውን ንቢንያም ቪላ ምሳይ ሒዘዮ ኣለኹ። ንሱ እውን ዘለዎ ዝኽሪ ኣብ ኣባሻውል ዘሕለፎ ዝኽርታት ከካፍለኒ እዩ። ሕራይ ቢኒ የቐንየለይ እሞ ሙሉእ ሽምካ ክትገልጸለይ? ቢንያም ዓንደሚካኤል ቪላ እበሃል። ጽቡቕ። ዝዓበናሉ ግን ኣባሻውል እዩ። ጽቡቕ። ከመይ ዓቢኻ ቢኒ ኣብ ኣባሻውል? እስኪ ዘክረለይ እቲ ግዜ ንእስነትኩም። ኣባሻውል ብስፖርት ብኩዕሶ ዳርጋ ጻዕዳ ጽርግያ፣ ኣብቲ ጻዕዳ ጽርግያ ሲ ኣብኡ ኢና። ሕጂ ንሕና ዕዳጋ ሓሙስ ኢና ንጽዋዕ። እዋ። ዕዳጋ ሓሙስ ከለና ብስፖርት ግን ኣብኡ እቲ ሃቢባ ናቶም ናህና ሃቢባ ትበሃል ነይራ። ኣብቲ እንዳ ኣውቶቡስ ኮይና ዘላ ማለት እዩ። እዋ። ሕጂ ካብኣ ናብኣ ኣብኡ ከለና ፍቕሪ ሒዙና። በዓል ዓብዱ ነይሮም፣ በዓል ክሽን ነይሮም፣ በዓል ኤፍሬም ወዲ ልጫ ዝበሃሉ ኣለዉ። ብሓደ ኢና ዓቢና። ደሓር ኣቢልና ኣቢልና እዚታት እንዳኸድና ከለና፣ ዋላ በዓል ዳዊት ሓናቕ ዝበሃል ከማን ኣሎ ምሳና እዚ። እዋ። ዕዳጋ ሓሙስ እዩ ዓብዩ። መተዓቢቲ ኢኹም ብሓንሳብ? እዋ። ካብዛ ስፔን ዝበቆለት ጋንታ መለይ ትበሃል ጋንታ ነይራ። ታሪኻ ንኽገርመኩም ዘገርም እዩ። ኣብዚ ናይ ላሳለ ቃሃዝ ቤት ትምህርቲ ኣብኡ ናይ ሳልሳይ ዲቪዥን ጥራሕ ነይረን፣ ካልኦት ክለባት እየን፣ ናይ ድርጅታት እየን፣ ናይ ገዛውቲ ኣይኮነን። እዚኣ ጋንታ እዚኣ ሓያላት ተባሂልና ስለ ንጻወት ነበርና ኣብ ፈቐዱ ኣመዝጊብናያ ኣብኡ። ክትኣቱ ተባሂላ እቲ ርኢናያ ከኣ እቲ ዘካይዶ ዝነበረ። ደሓር ተረኣየ ግን ከነመዝግባ ከለና ኣባሻውልና ከነመዝግባ ናይ ግድን። ጋንታ ኣባሻውል እያ ከኣኒ። ኣባሻውልና ምስ ኣመዝገብናያ ብኻልእ መጺኦም ዘይፈልጥዎ ኣባሻውላ ክባኣሱ እዮም ክሰትዩ ምስ በልዎ፣ ሪጀክት ገይርዋ፣ ነጺግዋ። ነጺግዋ። ኦልሬዲ እቲ ግዜ ከነረድኦ ፈቲና፣ መጺኻ ረኣየና ኢልናዮ፣ ግዜ ረኸብናን። እታ ፕሮግራም ከኣ ኣትያቶ ጀሚሮም እታ ሲዝን እቲኣ። ሽዑ ንዓመታ ግን ተኸታተልና ኢልና፣ ተኸታቲልና ርኢና፣ በቃ ጠባይና እንታይ እሞ ገሪምዎ በቃ። ሽዑ ባዕሉ ሳንጀበ ጥልያን እዩ፣ ናይ ሳንጀበ ነበረ እዩ። እቶም ስፖርተኛታት ዝፈልጥዎ እዮም። ደሓን በሉ፣ ኣነ ብኣኹም ዓጊበ፣ ነቲ ካልእ ሰብ ግን እንተይ ክስታይ ኮነሲ ቁሩብ ነሽም ቀይሩላ ገለ እታ ኣባሻውል ትብል እምበር ኣነ ብኣባሻውል ዕጉበ ኢልና። በሉ ርእየኩም እየ፣ ጠባይኩም ገለ መለም፣ ግን ንኻልእ ስለ ቁሩብ ክስታይ ኮነሲ እታ ኣባሻውል ቀይሩዋ ኢልና። ሽዑ እንታይ ኢልና ቀይርናያ? መለይ ኢልናያ። እታ መለይ ትበሃል ጋንታ ታሪኽ ዝሰርሐት ነብራ በዓል ቃሃዝ፣ ደሓር እውን ኣብ ቸሮ ዝኣተወት፣ ኣብዚ እውን ዝሰርሐት ዋንጫ ዝነበረት መለይ ትበሃል ኣብዚኣ በቂላ ማለት እያ። እቲ ግዜ ዝነበርናዮ ሽዑ ኣብዚኣ ቃኘው ቃሃዝ ባርካ ገለ ዝበሃል ነይሩ። እዋ። ሕጂ እዚኦም ኣይተመናይ ሰኒታ ብላጆ ገለ ግሩም ነይሩ እቲ ግዜ። ካብ ቃሃዝ ንባርካ ክንመጽእ ከለና እቲ ግዜ ስጋብ ሳንታ ኣና ገለ ነይሩ እዩ። ሕጂ ክትራን ገለ ክኸትሩ ከለዉ ንሕና ኸ ኣብቲ ሲኔማ ኦድዮን ዝበሃል ነይሩ፣ እንዳ ዝማም እንዳ ለተብርሃን ዝበሃል ነይሩ። እዋ። ኣብኡ ዳቦ ተጻዊትና ልክዕ ቅርሺ ገለ ወይንካ ዝያዳ ተበሊዐ ሓደ ሰብ 3 4 ቅርሺ ተበሊዑ እንዳ ዝማም ከይድና በብታራ ስለ ሸጣ ስለ ዝነበራ እዋ። 35 30 ቁጣጥ እያ ነይራ። እዋ። ስዋ ሰቲና 30። ኣብኡ ወተኔላ ብሄርና ከም ስርዓት ኢና ንበኣስ ነይርና። ተሃሪመ ኣነ ንገዛ ርሰይሲ ተሃሪመስ ተሓኪመ ኣይፈልጥን። ከመይ ሽኮር እንታይ እየ ዝበሃል ቡን። ላክተርያ ሰናይ እምባሴራ ገለመለ እዋ። ኣትየ ልክዕ ወይን ቡን ወይን ሽኮር እየ ዝገብረሉ ነይረ። እቲ ግዜ እቲ ሓይሊ ፓወር ነይሩ። ከስሕቐካ ሓደ ሰብሲ ጓል ኣፍቂሩሲ ካብ ባርካ ቤት ትምህርቲ። እዋ። ሕጂ ቃኙ መጺኦም፣ ቃኙ በዓል መስፍኔ። ደስታ ወዲ ለማ ገለ ዝበሃሉ ጅራፍ ኣሎ። ሰብ መጺኦም እሞ ከም ስርዓት እዚኣ ጓል መንጢሎም ክሃርሙ ከለዉ ሲ እንታይ ትገብር ኣለኻ? ንበዓል ቢላ ዘይትዛረቦም፣ ንበዓል ኮረሪ ዘይትዛረቦም ገለ ብል። ኣሎ ካብዚ ጣባይ ገዛውቲ እቲ ወዲ። ሕራይ ገለ ኢሉ ናባና መጽእ፣ ናባና ምስ መጸ ንሕና ኸኣ ልክዕ ነፍሰይ ገለ ኢልና፣ ዋዕ፣ እታ ቪላ እዚኣ ጓል እዚኣ ኔለት ካብ ብጣዕሚ ዝፈትዋ፣ ግን እንዳኸተሩ እንዳበሉሲ ክሳይ ገይሮሞ ገለ ገለ። ዋዕ፣ ባዕልና ኣለና፣ ጸገም የለን፣ ኣጆኻ ገለ፣ ጥራይ ደሓን ገለ። ንሕና ሕጂ እቲ ግዜ እቲ ዝነበረና ዝሃበናሲ፣ ሰበና ስዋይና ንሰቲ፣ እንዳዝማም፣ እንዳለተብርሃን ገለ ገለ ኢና፣ ከምዚታት ኢና ነርና፣ ባሻውል፣ እጋ ገዛና ኣለዋ ዓበይቲ ናይ ቀደም መተዓብይቲ፣ ሰን ዘዕበያና ማለት እዩ። ሕጂ ዝብለካ ከለኹ ነቲ ወዲ ሕራይ እና በይኑ ገዛውቲ በቲ ናይ ፊያቲ ገዛውቲ። ሕጂ ልክዕ ካብ ገዛ ይወፅእን እዩ፣ ካብ ገዝኡ ንትምህርቲ ግን ኣፍቂሩ ስለ ዝኾነ። ሕራይ እና በል ኣብቲ ሰናይ ላተርያ ሞንታይ ገለ ኢልናስ፣ በቃ ደሓን ተራዳዱ ገለ ገለ ኢልና፣ ሕራይ እና ንራዳዳ፣ ፓኒኖ ኣዚዝልና ንበልዕ። ባዕለይ ኣለኹልካ ገለ ኢለ ኣነ ኸይድ ማለት እዩ። መስፍኖ ንዒ ገለ ብላ ኣይትመጽእን እያ፣ ንዓስኻ እንታይ ኢኻ ደሊኻ? ገለ ገለ ብሎ በዚያ በል ሰይተዓውና እሞ ሓንቲ ኢልካ ከይትንክፋ ገለ ገለ ኢልና ወዲ ተኸይፉ ከም ስርዓት ሒዝዋ ኸይድ። ከምዚ ኢሉ በል ደሓን ንሕና ሕጂ እንታይ ንጽበ ኣለና? ዝኾነ ይብነ ወይ ኣጆኹም ዋላ ሓንቲ ኩላትኩም ሓንቲ ባድላ ክኸድነኩም እየ ገለ ገለ ብለና። እዚኣ ዘጌርኩምለይ ገለ ገለ ስለ ዝበለ ከምዚታት እቲ ይወ። ኣረ እና ንሕና ካብ 10 ሰባት ሲ ሓንቲ ባድላ ኣምፂልና ማለት እዩ። እዚኣ ሓንቲ ባድላ እንታይ ንግበራ? ቢምቦ። እንታይ ንግበራ? ክላ እዚኣ ምን ገለ ንበይዓሎም ገለ ተባሂልና። ንቪላ ትኾን ኢልና እምበር። ሽዑ ንቪላ ኢልና። ኧረ ከምዚታት ማለት እዩ። ሕጂ ደሓር ብድሕሪኡ ተኽለ ዕብዮ ዝበሃል ነይሩ። ስኒ ሴሮሞ ትግራይ ገለ ኣብዚ ቲጂ ትግራይ ዝበሃሉ ክትራን ነይሩ እቲ ግዜ እቲ። በቃ ንሕና ኸ ባሻውል ዕዳጋ ዓርቢ፣ ሓድሽ ዓዲ፣ ዕዳጋ ሓሙስ ተሓዊስና መቸም ነፅርዮም ተባሂልና ኣፅሪናዮም ነርና። ስጋብ መቓብር እዚ እንዳ ማርያም ኣዊና ተታሒዝና። ጂፕ መፂኦም ኣካይቦም ሒዞምና። ዳርጋ 50 ሰባት ገለ በዓል ሙሴ ሞትፈላጊ፣ በዓል ተኹየ ገለ ምለ ብዙሓት ኢና ነርና። ከምዚ ኢልና ተኣሲርና ማለት እዩ። ናጽነት ተሻለ ቦጋለ ዓጽዋይ ከፋታይ ነይሩ። ሕጂ በዓል ተሻለ ቦጋለ ንሱ ዓጽወና ከም ስርዓት ኣጆኹም ደሓን ኣጆኹም ነዚአን ከጽርየን እየ ምሳና ኮይኑ ማለት እዩ። በዓል ተሻለ ምሳና ኮይኖም ኣጆኹም ገለ ብለና። ኣረ ሮማይ ስሒና ኢና ከምዚኣ ናይ ገዛ ማላ ስሒና ኢና ገለ ገለ ንብል። ከም ደኣቺ እዮም ሰሪዖም ኣምጺኦምና ጥራይ እግርና ብሌባ እዚ ናይ ሽግለታ ጎማ እንዳቆልጹ እዮም ኣምጺኦምና። ሕራይ ገለ ኢልና ተኣሲርና ተሻለ ቦጋለ እንታይ ኢልና ንግበር ዋላ ሓንቲ ደሓን ደኣ ንእተው ኢልና ኣቲና። ኣብ መወዳእቱ በዚኣ ድሕሪ ቁሩብ ወሳይ ኣታ ፊኒስትራ ደኣ እንታይ እየን እዚአን ሳንያ ደኣ ኩለን ሃድማ ኣለዋ ገለ ገለ ኢልና። ኣብ ናጽነት እዩ እዚ። እወ እዚ ናጽነት እዩ። ንሕና ይፈለጥና ሽዑ ኢና ናጽነት ኢና ንወጽእ ዘለና። መወዳእቱ ሕራይ ገለ ተባሂልናስ ተሻለ ቦጋለ ሻዕብያ ኣትያ ብለና ተሻለ። ሕጂ የዛርበና ድዩ ዘሎ ዋላ እንታይ? ንሕና ተዓጺና ኢና ዘለና ዋላ ሓንቲ ዝፈልጦ ነገር የለን። ኣብ መወዳእቱ ሕራይ ገለ ተባሂልና ርእይ ተበልካ ተሻለ ቦጋለ ቻው በሉ። ተሻለ እንታይ ገለ ገለ ኖ ኖ ደሓን ገለ ኢሉ ማዕጾ ፈኪልና ኸይድ። ማዕጾ ሽዋ ከፊትና ንሕና ጸገዕ ጸገዕ እናገበርና በዚ ገዛና ኣቱ ማለት እዩ። እዚኣ እቲ ህይወት በዓል ኮረሪ ቅድሚኡ ንሜዳ ዝወፅሉስ ብሓደ ኢና ነርና ማለት እዩ። ኮረሪ ከ እንታይ ትምልኣሉ? እስኪ መልኣሉ፣ መተዓቢቲ ኢኹም ብሓንሳእ። እወ፣ ኣጋጣሚ ምስ ቢላስ ካብ ብንኣሽና ማለት እዩ። ንሱ ዋላ ደጋ ሓሙስ ዕበይ፣ ዳርጋ ኩሉ ደጋ ሓሙስ ዕበይ፣ ዋላ ጠባ ንኣብነት ሚካኤል ኣማን ጠቒስዎ ነይሩ። ኩሉስ በባሻውል እዩ ዝፍለጥ ነይሩ። ሽዑ ከምዚ ሓፈሻዊ ኣብቲ እዋን እቲ ክዝክሮ ድሕር ኮንካስ ነይሮምና ብጾት፣ ማለተይ መሰትና። በዓል ሞላ ታደሰ፣ በዓል በላይ ይትባረኽ፣ በዓል ጌታቸው ተስፋይ ፊሊ ችክሊስታ ማለት እዩ። ሕጂ ዳርጋ ምስኦም ከለኹ ኣይጸናሕኩን፣ ምስ ናይ ቃኘው ኩሉ ስለ ዝጠቐሶ፣ እቶም ምስዞም ምልሻ ስርናይ ንበኣስ ነይርና። ኣብ መንጎ ንሕና ጎሪሕና ዲና ካብኦም እንታይ ድዩ፣ ንሕና ንሜዳ ወጺና። ንሜዳ ምስ ወጻና በዓል ወዲ ሃይማኖት ተኪኦምና። ኣማኑኤል ወዲ ሃይማኖት ዝበሃል ኣሎ፣ ከም ዕድመ ቁሩብ ካባና ንእስ እንድዩ፣ ዶሮም ንበዓል ቢላ ኣርኪብዎም። ድሓር በዓል ወዲ ሬፎ ጋንታ እንታይ እያ ትበሃል ነይራ ጉሩብ? ን16። 16 ዝበሃሉ ጉሩብ መጺኦም፣ ቢላ ጥርንፎም፣ ቢላ መጫጭር፣ ኣቡተ፣ ኣቡሉሉ፣ ገለመለ ዝበሃል ነይሮም እቶም ጉሩብ። ዋዕ፣ ንሕና ኸዓ ተጋዲልና መጺና። ድሓር እቶም ብጾትና፣ ኣቱሉ፣ ኣቡተ፣ ጫሕጋር፣ ማጋር፣ እወ፣ መጫጭር። ሕጂ ወዲ ሬፎ፣ ሕጂ መብዛሕትኦም ሰዊኦም እዮም እዞም ዘልዕለልካ ዘለኹ። ኩሎም ዳርጋ ስውኣት እዮም። ካብኦምስ ወዲ ሃይማኖት ጥራሕ እዩ ዘሎ። ወዲ ሃይማኖት፣ መጫጭር፣ ቪላ፣ ኣምቡይ፣ ሚካኤል ሓድሽ ማለት ሕጂ ኣርቲስት ኣሎ። እወ። ሕጂ እቶም ን16 ጉሩብ ግን ቪላ እዩ ዝጥርንፎም ነይሩ። ቪላ፣ ኣብዚ ከዓ ነይሩ ሓደ ኦፕሬተር ነይሩ፣ ዳርጋ ወዲ ፈትየ ንብሎ። ካብ ቢላ ኣይፍለይን ዳርጋ ኣብቲ ግዜ እዚስ፣ ካብ ሜዳ ምስ መጻና ኢና እቲ ኦፕሬተራት ፈሊጥና። ዋ። ወኻርያ ተሎ በዚ ዝብኢ ኣሎ ኢኻ ትብል። ቢላ ተሎስ ወዲ ፈትየን በዚ ኣሎ። ሓደ መዓልቲ ሕጂ ብስራሕ መጺና ኣብዚ ኤክስፖ እዩ ነይሩ ቦታና ፌስቲቫል ከለና። ኣብዚ ንጸጥታ መጺና ንሕና። ተራእዮም ን16 ኣብዚ ኣለዉ። ንሕና ንፈልጥ በቲ ገድሊ 16 ክፍለ ሰራዊት። ኣባ ሻውል በዓል ቢላ ተኣከቡ 16 ትበሃል። ሰይድሺ እዮም ትበሃል ነይራ? ሰይድሺ። እዋ፣ እንዳ ሰይድሺ። በዓል ቢንያሞ ተስፋይ ሸቱ ትበሃሉ ነይሮም። በዓል ጤሎ። ሕጂ ዳርጋ ኩላ በዓል ልቻ ተስፋይ፣ ሰሎሞን ሜጣር ትበሃል ኣሎ። ኦ፣ ሶሪ፣ ተተኽተያ ገይሩ። በዓል ኤፍሬም፣ ጤሎ። ሕጂ ዳርጋ ኩሎም ተሰዊኦም እዮም። እቶም ተሪፍና ዘለና ዳርጋ ኣብ ዘለና ተመልካስ፣ እወ፣ ዝፍቀዱ እዮም ተሪፎም ዘለዉ። ድሓር ኣጋጣሚ ንሕና ከም ዝበልኩኻ ተጋዳላይ ስለ ዝነበርኩ ካብቲ መስመር ካብኦም ካብ በዓል ቢላ ከም መተዓብይቲ ግን ንራኸብ። ኣይጸንሐናን ሽዑ እቲ ዕድመ ወጺኡ። በዓል ወዲ ሬፎ ከዓ መጻጺኦም ገለ መለ ተጋዳላይ ኮይነ ሽዑ መጽየ። ኣዎ ተጋዳላይ። ሕራይ እሞ እቲ ክበሃል ዝጸንሐ ኩሉ ተባሂሉ እንድዩ። ምናልባት እቲ ኣነ ክራር ሒዘ ሕጂ ብዙሕ ሰብ ኣይርእየንን እዩ ከምዚ። ብዙሓት ሰባት ኣለና ግን ክራር ንሕዝ ማለት እዩ። ሕጂ እቲ ምንጪ ናይዚ ድማ ኣብቲ ናተይ ናይ ንእስነት ዕድመ ዘውዲ እያ ማለት እዩ። ዘውዲ እንዳ ፋይነ እንዳ ንግስቲ ኣብኡ ኢና ንሃርም ነርና። ኣብቲ እንዳ በዓል ጉድጓድ ገለ ዝበሃል እንዳ ስዋታት ኩሉ መብዛሕትኡ ወዲ ኣስመራ እንዳ ስዋታት እዩ ዝኣቱ ነይሩ። እሱ እዩ መዕለሊ እዩ ነይሩ። ባራት ናይ ካልኦት እዩ፣ ናይ ኣምሓሩ ናይ ገለመለ እዩ ነይሩ ማለት እዩ። እቲ ወዲ ኣስመራ ግን ኣብኡ እዩ ዝኣቱ ነይሩ፣ እቲ እንዳ ስዋታት። ኣብኡ ኢና ከዓ ንሕና እቲ ክራር ኣማዕቢልናዮ። ስለዚ ኣነ እታ ክራር ዘማዕበልኩላ ቦታ እንዳ ዘውዲ ስለ ዝኾነት እቲ ሓያል ዝኾነ ክብርታት ናይ ህዝቢ ኤርትራ እውን መሰረቱ እቲ ከምኡ ዓይነት ህይወት ስለ ዝኾነ ንዕኡ ንምዝካር ዘውዲ ድማ ሕጂ ምስ መጻኹ ካብ ቦታይ ብህይወት ኣይጸንሓትንን፣ ብሞት ተፈልያ ጸኒሓትኒ። ኩሉ ግዜ ብመንፈስ ኣላ። እቲ ህይወት ግን ቀጻሊ ስለ ዝኾነ እቶም ንኣሽቱ ወለዶታት እውን ነዚ እንዳሓዝዎ ስለ ዝኸዱ፣ ስለዚ ነዚ ክብሪ ዘውዲ ሓንቲ ደርፊ ክስምዓኩም እየ። ኣነስ ተጣዒሰ ዘኪረ ፍቕርና፣ ንስኺ ኸ ኸመይ ኣይንዕረቕ እንዲና? ዘክርዮ እቲ ናብራና ሰሓቕ ዕላል ጾታና ኣሸጊሮሙኒ ባኺ እናሓተቱ ናበይ ከይዳ እናበሉ ኣሸጊረናኒ ብኣኺ እናሓተታ ፍቕርና ዘይፈለጣ። ኦይ ፍረ ወይኒ፣ ኦ ተኽለ ወይኒ፣ ሕደጊ ሕደጊ ንዒ ምሳይ ኩኒ፣ ኣነ ክልምን ተደኣቢኺ ኤህ ክብል ማስቃይ ከይወርደኪ። ላላይ ኣይ ኣይ ኡይ ኣይ ኣይ ኣነስ ተጣዒሰ ዘኪረ ፍቕርና፣ ንስኺ ኸ ኸመይ ኣይንዕረቕ እንዲና? ዘክርዮ እቲ ናብራና ሰሓቕ ዕላል ጸወታና ኣሸጊሮሙኒ ብኣኺ እናሓተቱ ፍቕርና ዘይፈለጡ ኣሸጊረናኒ ብኣኺ እናሓተታ ፍቕርና ዘይፈለጣ። ኣነ ክልምን እንተ ደኣ ቢኺ ኤህ ክብል ማስቃይ ከይወርደኪ። ላላ። ኣይ፣ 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 ኣይ። ሕራይ፣ ሕጂ እውን ካብ ደቂ ኣንስትዮ መተዓቢቲ ኣባሻውል ቀሪበልኩም ኣለኹ። ሙሉእ ሽምክሞ ክትነግርኒ፣ ናብ ዕላልና ክንሰግር። ሓራይ፣ ኣነ ትዕግስቲ ኣረጋይ ይበሃል። ኣባሻውል ተወሊደ ዝዓበኹ እየ። ሕራይ፣ ጽቡቕ ጓል ኣረጋይ። መዛኑኽን ኣለዋ ዶ ኣብዚ እዋን እዚ? እስኪ ንመዛኑኽ ዘክርየን ኣብቲ እዋንቲ ዝነበራ። ብውክልና ናባኸ ቀሪበ ኣለኹ እሞ፣ እስኪ እቲ ህይወት ከመይ ነይሩ? ኣብ ደቂ ኣንስትዮ ዝነበረክን ፍቕሪ፣ ምትሕልላይ፣ ማሕበራዊ ናብራ እንታይ ይመስል ነይሩ? ሓራይ፣ ኣነ ክዝክሮ ዝኽእል፣ ሕጂ እኳ ብብዝሒ ብህይወት ዘለዋ ኣለዋ፣ ደየለዋ ከ ኣለዋ። ኣብ ክንደአን ተወኪለ ክዛረብ እንድሕር ኮይነ፣ ኣባሻውል ተወሊድና ዓቢና፣ ዋላ እንዳ ጎረቤትና ከይድና እንጀራ ዓጺፍና ኢና ንወስድ። እዋ። እሰን ከዓ ከምኡ ገዛና ከምኡ። ስጋዕ በርበረ ዝኾነ ኮታስ ሓፈሻዊ ኣብ ገዛ ደላ እንድሕር ደየላ ኪድ ኢልካ ካብ ሓደ ገዛ ዕጽፍ ኣቢልካ እንጀራ ጸብሒ ጽባሕ ኣቢልካ በሊዕካ ምኻድ ተዘይኮይኑ ካልእ ኣይንፈልጥን ኢና። ሓንቲ ማይና ሓንቲ እንታይ ይበሃል፣ ካብ ሓንቲ ማይ ሰቲና ንኸይድ ሰባት ኢና ነርና። ስቲል ኣነ ኣብዚኣ ኣለኹ፣ ካልኦት እውን ኣብ ደገ ስለ ዘለዋ ዘይፈልጦ ኣይኮነን፣ እፈልጦ እየን። ኣባሻውልሲ እንታይ እዩ እሞኒ? ነባሻውል ንክትገልጻ እንድሕር ትደሊ ኮይንካ ብዙሕ እዩ ናይ ኣባሻውል። ኣወኒ፣ ብዙሓት ጀጋኑ ዘፍረየት፣ ብዙሓት ምሁራት ዘፍረየት፣ ስጋ ሕጂ ኸ ኣብ ኣለኹ። ጽቡቕ። እዚ ማሕበራዊ ዝምድና ከም ዝገለጽክዮ ማሕበራዊ ህይወት ክሳብ ሕጂ እውን ተዓዚበ ኣለኹ። ኣብ ገለገለ ገዛታት ይቕጽል ኣሎ። ዝነበረክን ዝምድናን ፍቕርን ከ ምስ መሓዙትኪ ከመይ ነይሩ? ኣለዋ ዶ ከተን ቀደም ምሳኺ ዝዓበያ? እወ፣ ኣለዋ። ሕጂ ደገ ነይረን ክመጻ ከለዋ፣ "መን ኣላ ኣብዚ ጓል ኣባሻውል?" እንድሕር ኢለን፣ ሓንቲ ኣነ እየ ዘለኹ። ካብ ዘላ ኣላ ቴሌፎን ሃባኒ ኢለን ይጽውዓኒ። እወ፣ ብጣዕሚ ኢና ንረዳዳእ። ክዝከሩ ኣለዎም ትብልዮም መዛኑኽን መናእሰይን ከለዉ ዶ? ኣባሻውል ኩሉ ኣሎ እንድዩ። እቲ ደየለ ደየለ ዘለዉ ኸ ኣባሻውልስ ብዙሓት ኣለዉ። ሕጂ ብዚኣ ዘየለዉ ሲ በዓል ወዲ ዓጀብ፣ በዓል ኣዳጉራ የለን። ሓፈሻውስ ኩሎም ኣለዉ፣ ብህይወት ኣለዉ እንድዮም። ኣነ ኣጋጣሚ በዚኣ ይሓልፍ ጸኒሐ፣ እዞም ኣሕዋተይ ምስ ረኣኽዎም መጀመርያ ሰንቢደ። "እንታይ ኮንኩም፣ እንታይ ኮይንና?" ኢለዮም። "ኖ፣ ኖ፣ ከምዚኣ ስለ ዘላ እያ፣ ናይ ኣባሻውል ከምዚኣ ስእሊ ስለ ዘላስ ደቂ ኣባሻውል ንስኣላ ኣለና" ምስ በሉኒ፣ በቃ ኣነ ድማ ኣነ ክኣትዋ ኣለኒ፣ ክስኣል ኣለኒ። ዝኾነ ነገር ርእይቶ እውን ክዛረብ ኣለኒ። ኣብ ክንዲ ደቂ ኣረጋይ፣ ኣብ ክንዲ ስምኦን፣ ኣብ ክንዲ ሪሻን፣ ኣብ ክንዲ ብርሃነ፣ ኣብ ክንዲ ተኸስተ ከዓ ተወኪለ ኣብዚኣ ምሳኹም ውዒለ ኣለኹ። ሽምክን ክትነግራኒ መጀመርያ? መድሂን ኣሰጉ። ጽቡቕ። እዚ ዘለናዮ ቦታ፣ እዚ ዝወዓልናዮ ክንዘናግዓሉ ቦታ እንዳ ኣርባዕተ ደረጃ እዩ ዝፍለጥ። እወ። ብኸመይ ኣርባዕተ ደረጃ ተባሂሉ? በስካላ ተባሂሉ እዩ። ቀደም እዩ። ቀደም ብግዜ ጃንሆይ እዩ። ብግዜ ጃንሆይ እዩ። ክንደይ ዓመት ስዋ ሸቂጥክን ኣለኽን፣ ማማ መድህን? ኣነ ዕዳጋ ሓሙስ እየ ነይረ፣ 46 ዓመት ሸቂጠ እየ። ግን ኣብዚ ከዓ የማነ ባርያ ድሞተሉ 97 መፅየ። እዋ። 20 ዓመት ገለን ኮይኑ ኣሎ። ኩሉ ኩሉ ግን 46 ዓመት ሸቂጠ እየ። ጽቡቕ። ኣብዚ ቦታ በዓል መነ መን መፁ? ኣብዚ ዳስዋ ኣርባዕተ ደረጃስ ብደረጃ ኣስመራ ፍሉጥ እዩ። እወ። ፍሉጥ እዩ ሽሙ። እወ። መን መፀከን ናብዚ ቦታ? ደይመጽእ መንእሰይ፣ ደይመጽእ ሙዚቀኛ ደራፋይ የለን። እዋ። ካብ ቀደም ብበዓል ካሕሳይ በርሀ ጀሚርካ፣ በዓል ዘማች ኩሎም፣ በዓል መን እሞ ክንብሎም፣ በዓል ኣብርሃም ኣፈወርቂ ዋላ በዓል ኩሎም፣ በዓል ካሕሳይ በርሀ ከለዉ ማሕበር እውን ከይቀረ ነይሩና እዩ። እዋ። እስካዕ ሕጂ ከዓ ኣነ ኣለኹ። ከመይ ትእንግዶም ነርክን ሽዑ ኣብቲ እዋንቲ? እስኪ ዘክራለይ እቲ ግዜ እቲ ምልስ ክንብል። ጽቡቕ ነይሩ። ንግሆ እዮም ምጽእ ዝብሉና፣ ከመንገ ኣቢሎም ሰዓት 6። እዋ። ቡን ጌርና፣ ዕምበባ ጌርና፣ ጽቡቕ ንሕልፎ ነርና። ካልእ መስተ ኣይነበረን፣ ስዋ እዩ ነይሩ። ይጻወቱ፣ ስሕቁ ይጻወቱ ዶ ነይሮም? ወረ እንታይ ገብሩ ነይሮም? ሓንሳእ ከምዚ ይዘናግዑ፣ ከምዚ ናትኩም ናይ ሎማዓንቲ። እዋ። ሓንሳብ ከዓ ክራር ነይራህና፣ ዳውሽላን እውን ምሳና እዩ። ኩሎም ኮይኖም ክራር ይጻወቱ። ኣቦይ ግርማይ ነይሮም፣ እዋ። እርጓን ይጻወቱልና። እዋ። ብዙሓት፣ ብዙሓት እዮም፣ ክቆጽሮም እሞ ከመይ ገይረ ሕጂ? በዚሑ። ሙሉእ ኣስመራ እዩ። ካንሸሎ ገዛ መለእ ነይሩ። ከማዓልካ ሓወይ ዕባይ ወዲ ኣስመራ፣ ወዲ ዓባይ ሻውል፣ ወዲ ኣርባዕተ ኣስመራ። ሓፈሻ ኩልኹም መንእሰያት ኤሪትራ። ኣባ ሻውል ከ ከመይ ትገልጻ? ጽብቕቲ ዓዲ ድኻ፣ ፍቕሪ ኣለዋ። ንዛኽታም ዝዓብየሉ ፍቕሪ ዘለዎ ብኹሉ ጽቡቕ እዩ። ግን ነባሻውል ክገልጻ እንተ ደኣ ኮይነ ሕጽር ብዝበለ ቃላት ማለት እዩ፣ ኣባሻውል ማእኸል ስሕበት ናይ ጽባቐ ባህልና እያ። እዞም ደሓር ዝረእናዮም ኣብ ቸሮ ደቂ ባሻውል ይኹኑ ደቂ ካልእ ከባቢ ኣብዚ ዝፈረዩ እዮም። ንኣብነት ክበካ ክእል እየ፣ ካብ ኣባሻውል ኤፍሬም ወዲ ልጫ ዝበሃል፣ ኣማኑኤል ሻውል፣ ተሰውኡ እውን ኣለውና። በዓል ኪሮስ ተሰውአ፣ ጆቤ ዝበሃል ተሰውአ። እዞም ኩሎም ኣብ ክለብ ዝኣተዉ እዮም። በዓል ወዲ ምዕራፍ ዝበሃሉ ብዙሓት እዮም፣ ከብለልካ ኣይክእልን እየ። ኣብዚኣ እዮም ፈርዮም። ዋላ ኣብ ካልእ ዝነበሩ ደቂ ዕዳጋ ሓሙስ ዝፈረዩ ከማን ኣብዚኣ ዝፈረዩ እዮም። ስለዚ ናይ ኣባሻውል ህይወት ከምዚ ዝመስል ነይሩ። እዞም ዝጠቐሱልካ ንኣብነት በዓል ወዲ ምዕራፍ ምሳይ መጻወተይ ነበረ፣ ብሓንሳብ ኣብ ክለብ ክሸጥ ዝቆጸርና፣ እሱ ኣብ ደቡብ ኣፍሪቃ ኣሎ፣ ሓዳር ገይሩ ቆልዑ ወሊዱ ጽቡቕ ኣሎ። በዓል ኮኸብ ነበር ናይ ሙሉእ ኤርትራ ተልኩ ምግናይ ኮነ ኤፍሬም ወዲ ልጫ ብሞት ፈሊና። ኪሮስ ዝበሃል ነይሩ፣ ምስ ፖሊስ ዝጻወት ነበረ፣ እሱ እውን ብመስዋእቲ ተፈሊና። ካልእ ጆቤ ዝበሃል ነይሩ፣ እሱ እውን ብመስዋእቲ ተፈሊና። ብዙሓት እዮም። እዚኦም ሕጂ ኣብ ኣፈይ ዝመጹልካ እምበር ኣዝዮም ኣዝዮም ብዙሓት እዮም። ስፔን እንታይ ኣውጺዋ? ኣብ ሙሉእ ኣስመራ እኳ ትፍለጥ። ዋይ ተልካኒ ስለ ዝፈረየት ሰብ እዩ። እቲ መንእሰያት ስለ ዝፈረየ እዩ። ስለዚ እዛ ቦታ እዚኣ ታሪኻዊት ቦታ እያ። ዋላ ቸሮ ክገልጻ ክእል እየ ኣነ። ካብዚኣ እዩ ንቸሮ ሰብ ከይዱ። ስለዚ ኣዝዮም ብዙሓት ኢና ኣብዚ ዘፍሪና። ገሊኦም ተሰውኡ ኣለዉ፣ ገሊኦም ደገ ዝኸዱ ኣለዉ፣ ገለ ከዓ ኣብዚ ኣለዉ። ኣባሻውል ናይ ስፖርት ቦታ እዩ። ኣባሻውል ናይ ትምህርቲ ቦታ እዩ። ኣባሻውል ናይ ስነ ጥበብ እዩ። ክትበዓልካ ካልእ ብስፖርት እቶም ዝለዓሉ ኣባሻውል እዮም። ኣብ ስነ ጥበብ ምጻእ በዓል ኣሚን በሎም፣ ብስነ ጥበብ ኣብ ኩዕሶ በዓል ወዲ ልጫ በሎም፣ ኩላትና ማለት እዩ። ብትምህርቲ እውን ከምኡ። ስለዚ ኣባሻውል ናይ ክትራን ወይ ናይ ባእሲ ዘይኮነ ናይ ስፖርት ቦታ እዩ፣ ናይ ትምህርቲ ቦታ እዩ፣ ናይ ስነ ጥበብ ቦታ እዩ። ደቂ ባሻውል ኣብዚ እዋን እዚ ኣብ ዝተፈላለዩ ውሃት ኣለዉ። ኣብ ካናዳ፣ ኣብ ኣሜሪካ፣ ኣብ ዝተፈላለዩ ናይ ዓለማት ክፍልታት። በዚ ኣጋጣሚ ሰላም ክብሎም ደሊ። እዚ ዝዛረቦ ዘለኹ ከዓኒ ናተይ ጥራይ ዘይኮነ፣ ታሪኸይ ጥራይ ዘይኮነ፣ ታሪኽ ናይ ኩላትና እዩ። ስለዚ ኣባሻውል ስጋብ ሕጂ ብፍቕሪ ኣላ። ሕጂ እውን ከምኡ ክትኮን ተስፋ ገብር። ንደቂ ባሻውል ብምሉኦም ማለት እዩ። ብምሉኦም ኣብዚ ዘለዉ ይኹኑ ኣብ ደገ ይኹኑ፣ በዚ ኣጋጣሚ ማለት ዘለኒ ክሳይ ክገልጸሎም ኣይክእልን እየ። ምሻለካ ዝዓበናዮ ፍቕሪ መግለጺ የብሉን። ክትገልጾ እውን ኣይትኽእልን ኢኻ ብቓላት። በዚ ኣጋጣሚ በቃ ተንኪዩ ክብሎም ይኽእል። ምክንያቱ ሰብ ፍቕሪ፣ እቶም ምዕባይና ዝነበሩ ፍቕሪ ምሂሮምና፣ ንሕና እውን ነቲ ካልእ ፍቕሪ ምሂርና። ስለዚ ኣባሻውል መግለጺ የብሉን። ናይ ፍቕሪ ቦታ እዩ፣ ሕጽር ዝበለ። ንመተዓቢቲ ባሻውል ሰላም በልዎም፣ ኣብ ውሽጥን ኣብ ደገን ዘለዉ። ሰላም እዞም ደቀይ፣ ሰላም ክትተኣኻኸቡ ንጽበ ኣለና። ኣቦታትኩም ኣዴታትኩም ዝቐብረና እንደሊ ኢና። ኣብ ደለኹሞ ከዓ ፀሓይ ጽላልኩም ይግበረልኩም። ኣባሻውለይ ከዝርሒ ትበልዕ ወርሒ። ካብ ሰዓት 8 20 ጎድል ትጽበየኒ እምበር። ኣባሻውለይ ከዝርሒ ትበልዕ ወርሒ። ወይዘሮ ፋና ዘመድ ኩላና ወዲ ዝባና ሃባና። መተዓቢቲ ኣባሻውል ዓበይትን መንእሰያትን ስለቲ ዘኽበርኩምና ክብሪ ይሃብኩም፣ ኣዚና ኢና ነመስግነኩም። ኣንሕና እውን ከምዚ ኢልና ታሪኽኩም ናብ መላእ ዓለም ክንዝርግሕ ምብቃዕና ኣዚና ዕድለኛታት ኢና እሞ፣ ስለቲ ዝሃብኩምና ክብሪ፣ ክብሪ ይሃብኩም። ዕድመን ጥዕናን ድማ ይፍጠረልኩም። ኣዚና ነመስግነኩም። ጽቡቕ መዓልቲ ውዒልኩምና እሞ የቐንየልና ንብለኩም። ሓንቲ መዛዘሚ ወድ ተስፋይ ደርፊ ክሃርመልና እዩ እሞ፣ ሃየ ደኣ ኣይነቕርሮ፣ ኩላትና ንሳዕሳዕ ከም ዝወዓልናዮ። ኣይከርምን ኣነስ ኣይከርምን እየ፣ ኣይከርምን ኣነስ ኣይከርምን እየ፣ ሻውለይ ከይረኣኹ ከርምን እየ ወላ ሓደ ሰሙን እየ። ኣሆ። ኣረ ሰቡ ጓል በይና ኣብርሃየ፣ ኣረ ሰቡ ጓል 4የ፣ ደርግስና ፀሓይ ጾማ 40የ፣ ስዋ ፅራይ ፅመቁለይ ደኣየ፣ እታ በቕሽ ሻውለይ እናለዋየ። ተኾስኪሱ ዝዓበየ ከም ለሚኔ፣ ተኾስኪሱ ዝዓበየ ከም ለሚኔ፣ ማንጃ ሓወይ ዕባይ ዝባን ጨርሒ፣ 80 ሓወይ ዕባይ ናይ ስፔን፣ ኩሎም ጀምዓ እንታይ እሞ ክፈልዮም እየ፣ ኮይኑ እሞ ኣነ ደሰክፍ እየ። ወንየ፣ ወንየ፣ ወኒ፣ ማንጃ ሓወይ ደይትገድፈኒ። ኣነ ሰቡ ጓል ኣበይና ኣብርሃየ፣ ሳባ ሓፍተይ ጓል ኩበል እንዳየ፣ ሳባ ሓፍተይ ስንጀዲዶ ኣየ፣ ዛኹምናና ኣየ። ጓል ዋሂደይ ትሰምዒ ዶ ኣለኺ? ጓል ዋሂደይ ትሰምዒ ዶ ኣለኺ? ሰይቲ ጅግና ቢና ምሾት እንዲኺ። ዝኹረ ሳማ ሓወይ ጤሎ ክዝክረ። ወንየ፣ ወንየ፣ ወኒ፣ እዚ ሓወይ ደይትገድፈኒ። ክዝክር እየ ኣነስ ክዝክሮም እየ፣ ክዝክር እየ ኣነስ ክዝክሮም እየ። መራ ሓወይ ወዲ ጸጋይ ጅግና ኣለወ፣ ከመይ ኢለ ክርስዖ እቲ ጅግና ባርባ ሓወይ ከ እንደ ማማየ። ወንየ፣ ወንየ፣ ወኒ፣ እዚ ሓወይ ደይትገድፈኒ። ሆፕ። ላሎ ስላሎ ናላ፣ ለሌለሌ ናና፣ ክንፃወት ደማ ብግዜና፣ ክንፃወት ደማ ብግዜና፣ ከመዓልኪ ማርያም ደብረ ሲና፣ ኣፋቕርኪ ናይ ተጻልዕና፣ ነኹነቡሽ ሌድናና። ኣንቲ ስኒ ጸባ ስኒ ጀዲደ ኣለልየ ክንዶ ኣመንያኔ። በይን ሓወይከ ወዲያረከወ እክን ሓወይከ እንዳልየኸ ዘለለለለይ ጣሉ ፋኑኸ ዘለለለለይ ፓውሎ መቀልያኖ ኣለኻዶየ ለለ ኣይና ማማ ሃማ ለለለለይ ኣሆይ ኣይበልናንዶ ኣይበልናንዴ ኣይበልናንዶ ኣይበልናንዴ ኣይበልናንዶ ኣይበልናንዴ ኣይበልናንዶ ኣይበልናንዴ ኣሆ ለለለለይ ለለጊዲ ለለሚና ለለሚና እያ ለለሚና ሕሸ ሕሸኒ ሳኸ ሕሸኒ ሕሸ ሕሸኒ ሳኸ ሕሸኒ ታዚያ ስባ በይና እያ ታዚያ ስባ በይና እያ ምሳይ ሓዲሩ ለኒ እያ ቀሻ ቀሻ ኣሚነ ውሕጅ ሰርካወ ውሕጅ ናይ ሰነ ንሰኒ ገዳ ንሰኒ ገዳ ኣብ ሩባ ሩባ ዘላ ዕምባባ ትመጽእ ደኾን ፍቕሪ ገረባ።